ኦራኤል ቲቪ። ኦራኤል ቲቪ። ብዘይካ ምውሳእ ኣብ ፊልም እንታይ ኣበርክቶ ኣለካ? ኣብዚ ዓውዲ ናይ ፊልም? ኣብዚ ናይ ዓውዲ ፊልም። ወላ ኤፍሬም፣ እዚ ገለ ገለ ስክሪፕት ፈታትን ይጽሕፍ እየ። ወላ ሓይሊ ናብ ኮሜዲ ኹን ከምዚ ትራጀዲ ገለ ገለ ዝጸሓፍክዎ ኣሎ፣ ብሕጂ ዝስራሕ ማለት እዩ። ቁሩብ እጽሕፍ እየ። ትጽሕፍ ኢኻ? ኣዎ። ጽቡቕ፣ እደርስ እየ። ኣጆኻ። ሕጂ ፍልልዮን ተረዲእካይ ስለ ዘለኻ። ኣጆኻ። ኢንሻላህ። ብሓፈሻ ክንደይ ዝኣክል ፊልምታት ሰሪሕካ ኣለኻ ሴዳይ? ወላሂ ካብ 2004 እዩ እቲ ናይ ፊልም ታሽሙ ጀመርክዎ። ተኸታተልቲ ፊልምታት ኢልካ ምናልባት ከምዚ ኩለን ምለን ናብ 20ን ገለን ገለን ንኸዳ፣ ናይ መድረኽ ድራማ ከዓ ከምዚ 30 ዝኾና ኣለዋ። 30፣ 40 ገለ ዝበፅሓ ማለት እየ። ናይ መድረኽ ድራማ። ኦኬ። ከምኡታት እዩ። ምሽ ኣለካ እዚ ሹር ኮይነ ከምዚ ኣይቆፀርኩን፣ ግን ኣብዚ ገማገም። ካብዞም ኩሎም ዝሰራሕካዮም ፊልምታት ወይ እውን ብሕጂ ንትሰርሖ እንታይ ዓይነት ጠባይ ሒዝካ ክትዋሳእ ትደሊ? ኣነ ዘይፈተንክዎ ጠባይ ክዋሳእ ደስ ዝብለኒ። ጨካን ኮይነ ተዋሲአ ኣይፈልጥን እየ። ኣይትፈልጥን ኢኻ? ኣይፈልጥን እየ። ማለት ጨካን፣ ኣነ ዝበለ ጨካን። ኣነ ዝበለ ጨካን። እወ፣ ዘይፈተንክዎ ከፍትን ደስ ዝብለኒ። ምናልባት እዚ ከምኡ ጨካን ገለ ኣይጸልኦን እየ። ኣይጸልኦን እየ። ኣብ ምውሳእ እየ ዝብል ዘለኹ። ኣብ ምውሳእ፣ እወ። ከምኡ ምናልባት። መብዛሕትኦም ኣብ ምውሳእ ጨካናት ከኣ ኣብ ባህርኻ ጥዑማት እዮም ይበሃል። ይበሃል፣ እወ። በፍጹም ክሕዞ ወይ እውን ኣይደልን እየ ትብሎ ጠባይካ? ተዋሳኣይ ካብ ኮንኩ ከምዚ ታሽሙ ኩዕሶሲ፣ ተጻዋታይ እንድሕር ኮይንካሲ ኣብቲ ኣይትብልን ኢኻ። ኣብ ማእከል ሜዳ እንድሕር ኮይናስ ታሽሙ ክገብረ ኣብ ኩርናዕ ገለ ኣይትብልን ኢኻ። ኣብቲ ዓንኬል ናይ ምውሳእ ካብ ሃለኹ ግና ማሽ እዩ ምሳይ ኩሉ። ኩሉ እቲ ዓንተወይ ድበልናዮ። ያ፣ እወ። ተዋሳኣይ ተኮይኑ ኩሉ ኢንሻላህ፣ እወ። ክኣትዎ ኣለዎ። ክኣትዎ ኣለዎ፣ እወ። በቃ እንተ ቀጢኑ ድዩ፣ እንተ ረጒዱ ድዩ፣ በቃ፣ ምእታው ጥራይ። ምእታው፣ እወ፣ እወ። እወ፣ ክትመስሎስ ኣለካ እኮ። እወ፣ ከምዚ ኢድካ ባሕሪ እቱ እሞ ወይ ዓሳ ሒዛ ትወፅእ ወይ ተሓፂባ ትወፅእ፣ ከምኡ እዩ። እወ። ተሰለጠካ፣ ኦኬ፣ ትዕወተሉ፣ ተዘይኮነ ምፍታን ፅቡቅ እዩ። እወ። ኣነሲ እዚኣስ ኣይክእላን እየ እንድሕር ኢልካ ግና ነቲ ናትካ ብቕዓት። ሕጂ ብዓይኒ ምንታይ ሓተካ ሲ፣ እወ። እዚኣ ብዓይኒ ብቕዓት ኣይኮንኩን። እወ። ብባህሪኻ ሲ ደስ ዘይብለካ። ደሓን እየ። ገለ ምሻሎ ብኸምኡ እየ እምበር ብባህሪ ካብቲ ኣነ ድኣምነሉ እሱ እዩ። ያ፣ እወ። እታ ዓንተወይ ድበልናያ ሓንቲ ተኾይና እሞ ንሳ እያ፣ ኣብ ደገ እውን ንሳ እያ። ያ፣ እወ፣ እወ። ስክፍታ ካብኡ ናብኡ ዘለኒ ምናልባት ከምዚ ኣብ ባር ገለ ገለ ኣይፈትዋን እየ። ምስቲ ተዓብያይ ገለ ገለ ክኸውን ይኽእል። እንሓንሳእ ኣብሎም እየ እቲኦም ደረስቲ ገለ፣ እዚኣ ናይ ባርሲ ሽወያ ኣብ ካፌ ወይ ገለ ተትቕይሮ እየ ገለ ብሎም እየ። ከምኡታት ምናልባት። ኣብዚ ሕጂ ኣብ ብዙሕ ትግርኛ ፊልምታት ርኢካ ኣለኹ። ማዕረ ማዕሪኡ ኸ እቲ ናይ ትግረ ፊልምታት ኣሎ ዶ? ሓደሽቲ ትሰርሖ ወይ ብሕጂ ዝተሰርሐ ዝወፅእ? ኣሎ፣ ይሰርሕ እየ። ብሕጂ እውን ኣብ ቴሌቪዥን ዝመፅእ ኣሎ፣ ስራሕ ኣሎ። ኣብኡ ከምዚ ኣሲስታንት ዳይሬክተር ኮይነ ሰሪሐ ኣለኹ፣ ተኸታታሊ ፊልም ናይ ቋንቋ ትግረ ማለት እዩ። ብውልቀ ይሰርሖ ከዓ ኮሜዲ ኣሎ ማለት እዩ። እዚ እርባሓሉ ኣይርባሓሉ ናይ ግድን ይሰርሖ እየ፣ እቲ ኮሜዲ ማለት እዩ። ምስዚ ናይ ዒድ ከዓ ኢንሻላህ ዘዳለኽዎ ኣሎ ኮሜዲ ማለት እዩ። ኣብዚ ዒድ እዚ ዝዝርጋሕ። ኣሎ ብሕጂ። ሕራይ፣ ከምዚ ዝበልናዮ ኣብ ካራክተር እዚ ንዘነ ገለ ኣይትብልና፣ ግን ካብ ዝሰራሕካዮ ብፍላይ ኣብ ኮሜዲ ብኻ ተሪፋትኒ ትብላ? ኤፍሬም። ማለት ኣነ የብለይን ቁም ነገር። ምስኦም ዝሰራሕ ኩሎም ገለ ከይቃየም ኢለ ዘይኮንኩሲ፣ ብኻ ዘይሰራሕኳ ትብል የብለይን። ደስ ኢልኒ እየ ዝወፍር ንኽሰርሕ። እንኳዕ ሰራሕክዎን እዮም ኩሉ። ያ፣ ያ፣ ያ። ምኽንያቱ ከም ውላድካ እዮም ኤፍሬም ሓወይ። ያ። ምኽንያቱ እስኪ ውላድካ ሓደ ውዑይ ይኹን፣ ሓደ ዝሑል ይኹን፣ ሓደ ገለ ባህሪ፣ ባህሪ፣ ባህሪ እዩ። ላኪን ኩሎም ብሓደ ኢኻ ትፈትዎም። እተን ሰራሕክወን ስራሓት ድማ የፍቅረን እየ፣ ይፈትወን እየ። ይርእየን እየ ከማን። ከምዚ ጋሻ ኮይነ እርእየን። ዝስሕቃ እንድሕር ኮይነ ፍሕስ ኢለ ስሕቕ፣ ከምዚ ታሽሙ ዝሕዝላ እንተኮይነ ከዓ ሕዝን እብል። ከምዚ ጋሻ ኮይነ ምሻለካ፣ ከምዚ ተዓዛባይ ኮይነ ይርእየ። ተዓዛባይ ኮንካ፣ ኦዲየንስ። የስተማቕሮ እየ። ሶ ፈትወ እየ። ኩለን ትፈትወን ኢኻ። ያ፣ እዋ። ጽቡቕ። እሞ ኩሉ ዝሰራሕካ ኢኻ ትርእዮ ኢኻ። ኣብ ገለ ገለ የጋጥሙኻ እዮም ድሪእዎ። ርእየ፣ ርእየ። ከምዚ እንታይ ማለት ሚስካ ኣሎ? ወድኻስ ብህይወትካ ከለኻስ ከምዚ ውላድካ ዘይምርኣይ። ብዝኾነ ታሽሙ ክትርሕቕ ትኽእል ኢኻ። ኣብ ሓደ ብሓንሳብ ከለኻ ግና ከምኡ ኮይኑ ይስምዓኒ። ክትሪኦ ኣለካ፣ ፍርያትካ እዩ። ምናልባት ኣብኡ ሕጂ መስትያትካ እዩ እቲ ስራሕ። እቲ ጨዋቕ ኢልካ፣ ኣጽኒዕካ፣ ገልጠምጠም ኢልካ፣ ዳይሬክተር በዝን በዝን ኢልካ፣ ደራሲ ንግሆ ምሸት ይኹን ኣብ በዓላት ድዩ፣ ኣብ ዕረፍቱ፣ ኣብ ስርሑ ጨዋቕ ኢሉ ዝጸሓፎ ስራሕ፣ ንስኻ ድማ ህይወት ዘልበስካዮ ክትሪኦ ኣለካ። ናይ ግድን ሓላፍነት እዩ። ምኽንያቱ ሲ ከመይ ከም ዝሰራሕካ ክትፈልጥ ኣለካ፣ ነብስኻ ክትግምግማ ኣለካ። ገለ ገለ ሰብ ዘየስብህለሉ ንስኻ ገለ ምናልባት ጉድለታት ትርኢ ትኸውን ኣብኡ። ኣብ መጻኢ ትእርሞ ማለት እዩ። ብልጫኻ ትርኢ፣ ነቲ ብልጫኻ ድማ ተስፍሖ፣ ተዕብዮ። ሶ ክትሪኦ ኣለካ ስራሕካ። ዝርካ ክትሪኦ ኣለካ። ያ፣ እዎ። እሞ ትሪኦ ኢኻ፣ እዎ፣ ሓቅኻ ኢኻ፣ ክትሪኦ ኢኻ ኣለካ። እዎ። ሓደ ሓደ ኢኻ ትረክብ እምበር ዳርጋ ዝበዝሐ ሰብ እውን ይሪኦ እዩ። እዎ። ኣብሊጽካ ትሪኣ ኢኻ ካብ ኮሜዲ። ኣብተን ስራሕን ፊልምስ፣ ክገርመካ። ዋይ፣ እዛ ኮሜዲ እዚኣስ ትብለላ። ዕብድ ትብለላ፣ ምስኣ ትዓቢ ንመስል ጠባይ ናትካ። ኩሉ ሙሉ ምስ ውላድ እተኣስሮ ክህሉ ደኣ፣ ከምዚ በዓል ሓድሽ መትረኣስ ኣብ መንገዲ ትረኣስ ዝበሃል። ያኒ፣ ኩሉ ግዜ ሕሳስ ልደ ተቀባጥረሉ ኢኻ፣ ትፈትዎ ኢኻ፣ ትሕንቁቕ ኢኻ። እዛ ላስት ዝሰኣልክዋ ኣብ 2000 ዓመተ ምህረት፣ ኣብ 2020። 20፣ ያ፣ ኖ። ሶሪ። ኖ፣ 2020 ዓመተ ምህረት ዝሰራሕክዋ፣ እዛ ኪ ወከከሩ ትብል። ፈትዋ ከምዚ፣ ያኒ ሕሳስ ልደስ እቀባጥረላ ሪያ። እዎ። ፈትዋ እያ። ንዓ ትፈትዋ። ያ፣ እዎ። ዋና ሰንቢትካ ንቁ ኢኻ ጸኒሓ ኣብ 2000 ትበካስ፣ ዋ፣ እዚ ወዲ ክእርገኒ እንታይ ገይረ? ላስ ብላ ልጅ። ይገርመካ እዩ። ብጣዕሚ ጽቡቕ። ተዋሳኣይ ኮንካ ኣብ ስክሪን ምስ መጻኻ፣ ኣብ መጀመርታ፣ እዎ። እታ ናይ ቀዳመይቲ ርእይቶ ዝሃበካ ሰብ እንታይ ነይራ ትኸውን እታ ርእይቶ? ኣነ እዚ ኤፍሬም ሓወይ፣ ብተፈጥሮይ፣ ብባህረይ ናብ ሕፍረት ዝኸደ፣ ናብ ሕፍረት ዝምደቡ ክላስ ምሽ ኣለዉ። ምስኦም እየ፣ ወዲ ዝሮም እየ። ሕጂ፣ ኣብቲ ስክሪን ምስ ረኣየኒ፣ ብፍላይ ኣብ ድዋን፣ ደንጺዎ፣ ብምምጸኢ ጥራሕ ኣብኡ ኣድኒቕኒ። ብምምጸኢ ጥራሕ። ምኽንያቱ ገለ ሰባት እንታይ መስሎም፣ እዚ ናይ ምውሳእ ሲ ናይ ተጫረቕቲ ሰባት፣ ተዛረብቲ ሰባት መስሎም። ከምኡ ግን ኣይኮነን፣ ሞያ እዩ። እዚ ሓደ ተዋሳኣይ ኣብ መንገዲ ምናልባት እናተዋዘየ ኣይኮነን ዝኸይድ። ከም ሰብ መጠን፣ ያኒ፣ ትሕት ኢሉ ክኸይድ ይኽእል እዩ። እወ። ሓፋር ክኸውን ይኽእል እዩ። ዝኾነ። ሶ፣ እዚ እቲ ናይ ምውሳእ ሞያ ናይ ኩሉ እዩ ክብል ደሊ። በዚ ኣጋጣሚ እዚ ነቶም ብሰንኪ ሕፍረት ምናልባት ኣብ መድረኽ ከም ዝብሉ ከተባብዖም እንደሊ ማለት እዩ። ኣነ ሓደ ካብኦም እየ፣ ሕፍር ዝበልኩ ሰብ እየ ኣብቲ ውልቃዊ ባህረይ፣ ግን ኣዋሳእ እየ ክብሎም እደሊ። ሶ፣ እዚ እንታይ እታ ሕቶ ኣብኣ መፅእ ኣለኹ። ምኽንያቱ እቲ ፈለማይ ዝረኣየንስ፣ ስለ ዝረኣየንስ ኣድኒቕኒ። ከምዚ ሕፍር ዝበለ ሰብሲ ተቢዑ ከምዚ ምስርሑ ኢሉ ኣድኒቕኒ። እዚኣ ነይራ እታ ፊድባክ ናቱ ወይ ታሪክ። ቀዳመይቲ ፊድባክ ያ፣ እሳ። እዋ። ብጣዕሚ ጽቡቕ። ብዙሕ ኣብ ናይ መድረኽ ፊልምታት እውን ሰሪሕካ ኣለኻ። ኣብ ናይ መድረኽ ክትዋሳእ ዶ ይምችአካ ዋላስ ኣብ ፊልም ኣብ ስክሪን? ኩሉ ጥዑም እንድዩ። ካብኡ ናብኡ ኸዓ እቲ ናይ መድረኽ ከመይ ንውሰዶ መሲልካ ኣሎ። ናብታ ናይ ኮኮ ገይረ ኤግዛምፕል ክመፀልካ። ባዕልኻ ነገር ኣምፂኻ፣ ብስካቡሉ መፂኻኒ። ከምዚ እቲ ናይ መድረኽ ላይፍ እዩ። ከምዚ ሓድሽ ዓሳ ውሰዶ። ካብ ገርግሱም ኬድካ ኣውፂኻ ያኒ ተቐርበ። እቲ ናይ ፊልም ከዓ ከም ሳርዲን ውሰዶ። ክልቲኡ ዓሳ እዩ፣ ክልቲኡ መኣዛታት ኣለዎ። ካብ ናብኡ እቲ ህያው፣ እቲ ላይፍ ምስቲ ሰብ እቲ ኮንታክት ትገብረሉ ናይ መድረኽ እዩ። ናይ መድረኽ ኬፍ ኣለዎ። ተዓንቂፍካ እዚ ብኣ ትምህዝ ገለ። ኣብ ፊልም ግና ከምዚ የናእሶ የለኹን፣ ፊልም ዓቢ ዓውዲ እዩ፣ ክቡር እዩ፣ ናይ ዓበይቲ ሞያውያን እዩ። ላኪን ካብ ናብኡ ናይ እቲ ደስ ብለኒ እቲ ላይፍ ህያው እዩ ከም ሽሙ፣ እቲ ናይ መድረኽ ማለት እዩ። ፊልሚ ተጋጊኻ መለሳ ከምዚኣ ሙድ ጽቡቕ የለኻን፣ ደሓን ጽባሕ ንስእለካ ገለ እዩ። መድረኽ ግና ተዓዘብቲ መጺኦም ኣለዉ። ስርሖም ገለ ገዲፎም ኩሎም ንዓኻ ክርእዩ መጺኦም ኣለዉ። ሓላፍነት እዩ። ፊት ንፊት። ያ። ሶ ደስ ዝብለኒ እቲ ናይ መድረኽ። ናይ መድረኽ። ዮ። ብመድረኽ ዝመፁ ተዋሰእቲ መብዛሕትኡ ግዜ ሓያላት እዮም ዝበሃሉ። ከመይ ትኣምነሉ? እቶም ብመድረኽ ዝመፁ ሓያላት እዮም። ንዕኦም ከዓ የማስለኒ ይብል ኣነ። ኣጆኻ መሲልካ ኣለኻ። ኢንሻላህ። ወፃኢ ሃገርና ማለት እዩ። ካብ ናይ ሃገርና ተዋሰእቲ ደይኮነስ ውፅእ ኢልካ ኣብ ናይ ዓዲ ኺድ። ተደሊኻ ኣሜሪካ ኺድ፣ ተደሊኻ ሂንዲ ኺድ፣ ዋላ ናብ ኣዕራብ ምፃእ። ኦኬ። ኣብ ድላይካ ግብፂ ኺድ። ምስ መን ክትዋሳእ ምደለኻ? እዋ። ምስ ሓደ ሲ ክዋስኦ ኣለኒ፣ ነዚስ ምደለኹ ትብሎስ፣ እሞ ከዓ ባጀት ገይሮም መዊሎም ተዋሳእቲ ትብልካስ ምስ መን ምደለኻ? ምስ ቲፋና ሓድሽ። ቲፋና ሓድሽ። ቲፋና ሓድሽ፣ እዋ። ኣብ ሆሊውድ ዘላ ቦሊውድ ኣደላ፣ እዋ። ኤርትራዊት ናትና። እዋ፣ ብጣዕሚ ደስ ጽቡቅ። ዝብለኒ። እዋ። እዋ። ብጣዕሚ ጽቡቅ። እዋ። ኣብ ሓደ መዓልቲ ተዋሲእኹም። ኢንሻላህ። ይብጻሕ ነገር የለን። ኢንሻላህ፣ ጽቡቅ ትምኒት እዩ። ያ፣ እዋ፣ እዋ፣ እዋ። ጉዕዞ 1000 ኪሎ ሜትር ብሓንቲ ስጉሚ በለካ። ትጅመር ከም ትበሃል፣ ያ፣ ኢንሻላህ። እዋ። እዚ ሞያና እንድሕር ደኣ ቁርብ ውስድ ኣቢልናዮ፣ ብትምህርቲ ብተመክሮ እንተ ደኣ ዓቢናዮ፣ እዚ ደይንወዳደረሉ ምኽንያት የለን። ምኽንያቱ፣ ኢንሻላህ። ስለ ዝተወዳደራ እየን ድዕወታ ደሎን፣ እዞም ብሙለን ኣብዚ ቀረባ እዋን ዝዕወታ ደለዋ። ያ፣ እዋ። ክሊባተን በለን፣ ፊልምታት በለን ማለት እዩ። እዋ። እቲ ድጎድለና ጥራይ ኢና ክንምልእ ደለና። ኢንሻላህ። ንኸምኡ እብል እንዳ ሓሴታ እዩ። ኢንሻላህ፣ ኢንሻላህ፣ ኤፍሬም። እዋ። ተራእየኒ እታ? ኣራይ። ኣብ ሆሊውድ ነብስኻ ወሲድካ? ወሲድያ በቃ። ተራእየካ። ከምዚ ኣብ ሴርሞኒ ትምሽ ኣላ ካብቲ ናይ ኣዋርድ ናይ ኦስካር ገለ፣ ሽወያ ገለ ተራእየኒ። ባዕልኻ ዘረባ ኣምፂኻ። ሰይድ ናይ ሆሊውድ ተዋሳኢ ንበሎ። ጽቡቕ ባጀት ኣለዎ፣ ጽቡቕ ገንዘብ ኣለዎ፣ ጽቡቕ ናብራ ኣለዎ፣ እኹል ገንዘብ ኣለዎ። እንታይ ምገበርካ ነይርካ? ኦርፋን ምገበርኩ ኣብ ሃገረይ። ምኽንያቱ ናይ ነገር ኣጋጣሚ፣ ኩሉ ግዜ ሸኸም ናይ ውላድ ኣብ ልዕሊ ደቂ ኣንስትዮ እዩ። ሓንቲ ትሕቲ ዕድመ እንተ ብገለ፣ እንተ ብገለ ናይ ጥንሲ ኣጋጥማ፣ ሓደ ዘይሓላፍነታዊ ወዲ ተባዕታይ ድማ ኣይናተይን ይብላ። ሶ ንሳ እታ ህይወት ምንባር ንዓኣ ታሽምያ፣ እታ ትንፋሳ ምናልባት ትኸብዳ ክትኣልያ ንሳ። ካልኣይ ጾር እንድሕር ኣምጺኣ፣ ሕጂ ዝበዝሓ ምናልባት፣ ወይ ድማ ከምዚ ቆልዓ ተደርብዩ ዝበሃል ሕልና ዘይብለን ኣይኮናን ንሰን። ሕልና ኣለወን። ኣም ሹር እታ ትድርብዮ ኣደ ከም ማዕዶ ኮይና እናነብዐት ተፋንዎ እያ። ከልቢ ከይበልዖ ገለ። ብዙሕ ጸቕጥታት ኣለዎ። ወይ ናይ ኣእምሮ ቁሩብ ጸገም ህልዋ ክእል ገለ። ብዙሕ ጸገም ኣለዎ። እቲ ጠንቂ ናብ ከምኡ ዓቢ ገበን ዘውስድ ፍጻመ ድማ እቲ ወዲ ተባዕታይ እዩ። እቲ ንፍቕሪ ዘሎን ዘየሎን ናይ ሮሚዮን ጁልየትን ቃላት ኣምጺኡ ጠባቢሩ ሓባቢሉ ዘጋገያ እሞ ኸኣ መወዳእታ ኣብ ከምዚታት ታሽሙ ገብራ ማለት እዩ። የውደቓ ማለት እዩ። ሕጂ ካብኡ ናብኡ እንታይ ኣበይ ክመጸካ ደልየ? ዝምነዮ ኣነ፣ ብዝተፈላለየ ምኽንያት ስድራ ዘይብሎም ህፃናት ከም ኣቦን ኣደን ሓውን ሓፍትን ኣኮን ኩሎም ኮይነ ጎኖም ክኸውን ዓቕሚ እንተዘለወኒ ደስ ምበለኒ። ገዛ ክሰርሕ ኣይደሊ ዋላ ገለ። እዚ ምተመነኹ ብል ኣነ ኦርፋን ምገበርኩ ብል። ንመን ኢልዎ እግዚኣብሔር ክበካ ይቸዋ። ትፈትዋ ፊልም ናይ ሃገርና ኩሉ ግዜ ኣብ ርእስኻ ትመጸካ? ማንታያን ክገርመካ። ማንታያን ክልቲኤን። ኦኬ። ቤት ምንዓርሽን ንእሽተይ ሓወይ ክንዲ ሓሞተይ። ኦኬ። እዚአን ከም ማንም ተዓዛባይ ደስ ብላኒ፣ ይፈትወን። ይፈትወን። ካብኡ ናብኡ ከዓኒ ባሩድ 77 ከዓኒ መራ ጠብላሕታ ትገደፈትለያ እታ ፊልም ማለት እዩ። እቲ ዝነበረ መግዛእቲ ኣደራዕ ናቱ ከመይ ከም ዝሓለፍዎ ኣቦታትና ኣዴታትና፣ እቲ ጅግንነት ገለ ደስ ብለካ ክትሪኦ። እወ፣ እንኳዕ እኳ ደቂ ዞም ኮና፣ ደቂ ዞም ጀጋኑ ኮና ትብል። ጠብላሕታ ኣላትኒ ባሮት 77 ከኣኒ። እዋይ ስዒደይ ክስዕስዕ ስስዕ። ኩሉ ተፃምዶ። ብመናቱ ኣትየካ ትየን። ብመናቱ ባዕልኻ ሰለስተ ጌርካ። ጽቡቕ፣ ሕጉስ እየ። ሽክረን። እሞ ብዙሕ ሰብ ክሬዲት ደይንብብ ኣሎ። መን ደሪስዋ እዛ ፊልም ኢልካ ጋን ዝኾነ ኣሎ ወይ መን ዓሊዋ ኢልካ ኣብ ብዙሕ ሰብ ሲ ትርኢ ኢኻ። ገሊኡ ሰብ ስልችዎ ግዲ ኮይኑ ሕልፎ እቲ ክሬዲት። ገለ እውን ዋላ እንዳኸደ እቲ ክሬዲት ብዙሕ ደየንብብ ኣሎ። ሕጂ ገለ ፊልምታት እንተሓተትኩ ካብ ሞ ከዓ ተኸታተልቲ ደረስቶም ክትነግረኒ። ኣብዚ ናይ ቴሌቪዥን ድዩ? ኣብ ናይ ቴሌቪዥን። እንሻላ። ናይ ሃገርና። እንሻላ። ኳና ትብል ተኸታታሊት ፊልም መን ደሪስዋ? ደበሳይ ወልዱ። ደበሳይ ወልዱ። ያ፣ ደበሳይ ወልዱ ደሪስዋ። ጌጋ ክልኣለይ መሓመድ ኣሰናይ ዳይሬክተር ገይርዋ መስለኒ፣ ዳይሬክተር ገይርዋ። ዳይሬክተር ኣነ ከማን ሽራ ኣይኮንኩን ግን ርአ ጥራይ ኣነ ባዕለይ ክሬዲት እየ። ደበሳይ ወልዱ። ትማሊ ትብል ፊልም? ትማሊ ነብሱ መሓሮ ስዉእ እስያስ ጸጋይ እዩ። እስያስ ጸጋይ። ጽቡቕ። ቤት ምን ዓርሽ ከ? ቤት ምን ዓርሽ ሓላፊና እዩ እቲ ደራሲኣ ማለት እብራሂም ዓሊ ኣክላ ይበሃል። ዳይሬክተር ናታ ድማ መሓመድ ኣሰናይ እዩ፣ ወዲ ኣሰናይ። ወይ ሰብ ደቀይ ትብል ከ? ወይ ሰብ ደቀይ። ወይ ሰብ ደቀይ። ወይ ሰብ ደቀይ ይምልሳ ትኸውን። ጥዕምቲ ነይራ፣ ደስ ተብል እያ። ምስጉን ዘርኣይ ዶኸውን? ኣይኮናን። ዳይሬክተር ማለተይ። ኣይኮናን። ወይ ሰብ ደቀይ። ኣነ ሽዑ ቀጢን ቆልዓ ነይረ ኣብታ ስራሕ ሓደ ሰብ እዘክረካ ሳሮን ዓባይ ሓፍቱ ሰርቃ ካብ ገጠር መፅዩ። ርእያ እንዴ? ዘኪርካያ? እዎ። ይቕሬታ እዚኣ። ወይ ኣብኡ ደሎ ንኻሕፍረና እዩ። ይገርመካ እዩ ከምዚ ናይ ቅድሚ ናፅነት ዶ ኮይኑ ይስማዓካ? 2013 እዩ ዝገርመካ። ኖ ኖ፣ እቲ ቅድሚ ማለት እየ። እዋ፣ እቲ ቅድሚ ዶ? ኣብ ግዜ ቱርኪ፣ መግዛእቲ ቱርኪ። ወላሂ ኣይዘከርኩዎን። በዚ ኣጋጣሚ እዚ ነቲ ክቡር ደራሲኣ ሽሙ ንስኻ ትነግረኒ ደስ ብለኒ። ቢንያም። ቢንያም ዮሴፍ። ቢንያም ዮሴፍ። ሪኻ ፍርቂ ነጥቢ ረኺበ። ፍርቂ ምስ ኣትሓዝኩኻ። ኣነ እውን ክትዝክሮ ኢለ እዩ ሽሙ ስቕ ኢለ። ጽቡቅ ጌርካ። ጽብቕቲ ፊልም እያ። ናይ ብሓቂ። ሬሚን ጭዋ ገለ። ሬሚን ጭዋ ክገርመካ ዘይድምስሳ ካብ ሞባይል እያ፣ ምስ ወደይ ዝሪኣ። ጥዕምቲ እዛ ሽም እያ። ከምኡታት ከማን ኢለካ እየ፣ ከምዚ ናብ ህፃናት ዘተሃበ ዝሒልና ኣለና። ርኣያ ንሳ ተዘኪርካ ኣለኻ ርኣያ። ድሕሪኡ በዓል ማዳጋስካር ገለ ገለ መዋና ገለ ገለ ይትርጎም ነይሩ። ፅቡቅ እዩ ናብ ቋንቋና። እወ፣ ንህፃናት ከዓ ፅቡቅ እዩ ናቶም። ንኣብነት ሲ ኣብ እንዳ ሙዚቃ ከይድካ ሲ ናይ ዓበይቲ ጥራሕ ዘሎ ዝበዝሐ፣ ናይ ህፃናት ከዓንስ ቁሩብ ክንደፍኣሉ ኣለና። እወ። መወስኸካ ዶ? ወስኸኒ እያ። ሰረፍ ሪፈት። ኦኬ፣ ተኸታታሊት ፊልም ሰረፍ ሪፈት ደራሲ ናታ መምህር ጃዕፈር ሳልሕ ይበሃል። ዳይሬክተር ድማ ፍሳያ ደበሳይ ወዲ ኸረን እዩ። ሮራ ናይ ትግረ ተኸታታሊ ሮራ ከዓኒ ወዲ ኣሰና እዩ። መሓመድ ኣሰናይ በዚ ኣጋጣሚ እዚ ከመስግኖ ደሊ፣ ብዙሕ ኣበርክቶ ገይሩ እዩ ኣብ ፊልሚ ተኸታተልቲ ፊልማት እዩ። ድርሰት ናቱ እያ። ዳይሬክተር ድማ መሓመድ ኑር ነይሩ። ተሓጋዚ ዳይሬክተር ናቱ ድማ ዳፍላ ነይሩ፣ መሓመድ ዳፍላ። ያ። ጽቡቅ። ናይ መወዳእታ። ኦኬ። ጅሮም ቆቓሕ። ጅሮም ቆቓሕ። ጅሮም ቆቓሕ ዳይሬክተር ምስጉን ዘርኣይ ወዲ ፈረዳ እዩ። ደራሳይ? ደራሲ ወዲ ፋኖ። ወዲ ፋኖ። ያ። ወዲ ፋኖ፣ ወዲ ፋኖ። ከምኡ። ወዲ ፋኖ። ያ፣ ወዲ ፋኖ። ናይ ግድን ኢኻ ምክንያቱ ሲ ኣንብብ ኢኻ ክሬዲት ማለት እዩ ስዒድ። ናይ ግድን ምክንያቱ ንስኻ ዘይብሉ ስራሕ። ዋናታት ንሶም እኮ እዮም እቶም ተሽሙ። ኦኬ፣ እቶም ህይወት ኣልቢሶሞ ዘለዉ ተዋሳእቲ እዮም፣ ጽቡቕ። እቶም መርፍእን ፈትልን ሓሳባት ተሽሙ ገይሮም ዘምጽዎ ከኣ ኣለዉ። ድሕሪ መጋረጃ ዘሎ ማለት እዩ። ዳይሬክተር ኣሎ፣ ካሜራማን ኣሎ፣ ደራሲ ኣሎ ገለ። ንሶም ከዓ ናይ ግድን ኢኻ ክትፈልጦ ኣለካ ታሽሙ። ግድን። ፅቡቅ፣ ብጣዕሚ ፅቡቅ። ሕራይ እሞ ካብቲ ሞያና ቁሩብ ውፅእ ኢልና ማለት እዩ። ምስ ሞያና እውን ኣተኣሳስራ ቢልና ገለ ክንዘናጋዕኻ። ፅቡቅ ማሲ። ብጀካ ምውሳእ ማለት እዩ። ብጀካ ምውሳእ ካልእ ሞያ ሰሪሕኻ ገንዘብ ዝተኸፈልካሉ ትፈልጥ? ያ፣ ከም ዝበልኩኻ እስካብሉ ከለኹ እዩ። እዚ እስካብሉ ከለኹ ቅድሚ 2004 5 ድዩ ነይሩ? ያኒ 15 ዓመት ገለ ጌርና ንኸውን። ከምታት እዩ። ሚነዋለ ሰሪሐ፣ ፎርኖ እውን ሰሪሐ፣ ሽዑ ማለት እዩ። በዚአን ተኸፊለ እፈልጥ። በዚአን ተኸፊልካ ትፈልጥ ኢኻ። ፅቡቅ፣ ፅቡቅ። በዚ ኣጋጣሚ ሓደ ሰብ መዓት ዋጋ እዩ ዝኸፍል። ብፍላይ ከዓ ከምዚ ንምውሳእ ወይ እውን ንካልእ ነገራት ሕልሚ ዝፀንሐካ እሞ ኣብኡ ቀልጢፍካ ክትኣቱ ይትኽእልን ወይ እውን እትው ኢልካ ንናብራኻ ዝኣክል ገንዘብ ክትወስድ ስለ ዘይትኽእል ብዙሕ ተወሳኺ ድርብ ሞያ እንዳሰርሐ ዝመፀ ብዙሕ ኣርቲስት ኣሎ። ብዙሕ ኣሎ። ድሓር እዩ ሽዑ እንዳተዓወተ እንዳተዓወተ ነቲ ካልእ ነገራት እንዳገደፎ እንዳገደፎ ናብ ታች መፅእ። ስራሕኻ ኩሉ ክብረት ኣሎ። ስለዚ ሰሪሕካ ትፈልጥ ኢኻ። ክብረት እዩ። እንታይ ደስ ብለኒ መሲልካ ኣሎ ኤፍሬም፣ ያኒ ኮምብላ መራ እፈቱ እየ። ወላ ሕጂ ንኣሽቱ ቆልዑት ኮምብላ ሲኒ ተኸዲኖም ክኸዱ ከለዉ ክሪኦም ከለኹ ትምህርቶም ከይወንዘፉ ማለት እየ። ቅዱስ ቅንኢ ኣለኒ ኣብ ርእሲኦም። ኮምብላ ዝገበረ ረሃፅ ገለ ኬፍ ይበኒ። ኣነ ካብ ባድላ ገይረ ክዛወር ኣብ ከተማ ኮምብላ ተኸዲነ በዚ ገለ ፅይቕ ኢለ ገለ ነገር እንተ ጣውላ ድዩ እንተ ገለ ሒዘ ደስ ዝብለኒ። እፈቱ እየ። ኣይፀልኦን እየ ማለት እዩ እዚ ናይ ታሽሙ። ከስሕቐካ ሲ ቅድም ቆልዑት እንከለና እንጂ ኣብ ገዛና ሲ ስራሕ ፅቡቅ ክስታይ ነይሩ። ምክንያቱ ምስ ማዘርን ዓባይን ግራንድ ማዘርን እየ ዓብየ። ምስ ኣደይን ምስ ዓባይን እየ ዓብየ። ፅቡቅ። እንጂ ክልቲኤን ኣዴታትና ከዓ ሰሪሐን እየን ኣዕብየናና። ሕጂ ንዓና ከዓ ንዓይነት ንእሽተይ ሓወይን ከዓ ናይ ስራሕ መንፈስ ካብ ብህፃንና እየን እትወና ነይረን። ኣብ ግዜ ክረምቲ ስራሕ እትየና ቆልዓ ነይረ፣ ግን መውዓሊ ኾኖም ካብ ገለገለ ኢለን ምስ ኣእተዋኒ እዩ እንዳፈለኛ እውን ኢለ ኮለል ኢልካ ኢለ በቲ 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 ኢለ መወዳእቱ እንታይ ገይረ? እቲ ማስቲሽ ኣምፅኤ እዚ ኢደይ ምፅእ ኣብ ዝበልካ ዘኪረ እዚ ፀይቐ ደይርስዖ ምሻሎ ከምዚ ኣብዚኣ ንእሽተይ ፅይቕ ኣቢላያ ገለ ገዛ ኣትየ። ሕጂ ተሓጒሳ ገለ ሪኣትኒ ተረዲእዋ ኣሎ። ምክንያቱ እንታይ ክሰርሕ ከም ዘይክእል ፈሊጣ ኣላ። ሳሞ ዓሉ ኮኖ እቲ ናይ ስራሕ መንፈስ ኣብ ርእሱ ክኣቱ ኢላ እምበር ማርቴሎ ሒዘ ክሃርም እውን ኣይክእልን እየ ነይረ ሽዑ። ወይ ኤፍሬም ወደይ እንታይ ደኣ እዚ ኩሉ ተፀይቕካ ክሰርሕ እንዲ ወይ ኢለ። ሕጂ ፅቡቅ እዩ። ከምዚ ፅቡቅ እዩ። ብፍላይ ዝበዝሐ ሰብ እቲ ናብራና ግዲ ኮይኑ ከዓ ገለ ካብ ብናእሽቱና ኢና ናብ ስራሕ ንኣቱ። ማዕረ ማዕረ እቲ ትምህርቲ ዝበዝሐ ሰብ ማዕረ ማዕረ ካልእ ሞያ ሒዙ ይኸይድ እዩ። እዚ ሕጂ ርእስኻ ንምኽኣል ዓቢ ታሽሙ እዩ። እንድሕር ደኣ ኣርቲስት ኮንካ ወይ እውን ተዋሳኣይ ደራፋይ ዝኾነ ሞያ ናይ ስነ ጥበብ ደሎ ዓውዲ እንድሕር ደኣ ኣለኻ ኮንካ ብዙሓት ሰባት እንታይ ይመስሎም ናይ ምዝንጋዕ ግዜኻ ወይ ከዓ ድሕሪ ሰዓታት ደሎ እንድሕር ናይ ቀትሪ ደሎ ናይ ምሸት ሰዓታት ማለት እዩ። ዝበዝሐ ስነ ጥበባዊ ሲ ኣብ ባራት ዝሕልፎ ዝመስሎም ሰባት ኣሎ። ስዒድ ኣብ ባራት ዲኻ ተምሲ? ኣነ ኣብ ባር ዘምሲ ዓርኪ የብለይን ገርመካ። ኣሽምካ ኣነ ብተፈጥሮይ ሰዓት 6 ዋላ እስካብል ከለኹ ገዛ እየ ዝኣቱ። ኣሽምካ ባር ከምስሲ ከም ዝበልኩ ዓንተወስ ኣብ ባር ከምዚ ክስኣል እውን ኣይደልን እየ። ምክንያቱ ኣሉታዊ ነገር እዩ። ገበን ዝፈፀመ ሰኺሩ ነይሩ ብሉኻ። ሓደጋ ማኪና ዝፈፀመ ሰኺሩ ነይሩ ብሉኻ። ሶ ካብ ባር ኦኬ ገለ ክዘናግዑ ክእሉ ኾኑ ገለ ከዓ ያኒ ኣሉታዊ ታሽሙ ዝበዝሕ ኮይኑ ይስማዓኒ። ኣይ ታሽሙ ይገብሮን እየ። ኣይተምስን ኢኻ ባራት? ኖ ኣይኣቱን እየ። ኣይትኣቱን ኢኻ። ዋላ ንስእሊ ኣሽምካይ ንክዘናጋዕ ሲ ዋላ ኣብቲ ሞያይ ኣብቲ ዘኽብሮ ሞያ ናይ ፊልሚ ኣብ ኣስራሕ ቴሌቪዥንስ ብትሕትና ምስቲ ከምኡ ዝበለኒ ደራሲ በሎ ዳይሬክተር ይዛረብ እየ። ኣነስ ምናልባት ይብል። እሞ ኣንተ ወይ ደኣ ጠቕሊልካ ክትዋስኦ ዘይደሊ ክብለካ ከለኹ ተኾንካ ሰኽራም እንዴ ትብለኒ? ሰኽራም። ባር ሰትዩ ነይርካ ይዝክረካ። ግና ተዋሲአ ይፈልጥ ገርመካ። ሰኽራም ኮንካ ኣፍ ደገ ባር ማለት እዩ። ውፅእ ኢለ ጅምር ጥያታ። ብጣዕሚ ፅቡቅ። ከምዚ ዓይነት ኣተሓሳስባ ንዘለዎም ሰባት ከ እንታይ ትብል? ብልክዕ ገለ ነገራት ድረኣይዎ ክህሉ ይኽእል እዩ። እንታይ ሽሙ ኣሎ ኤፍሬም ኣወይ? ሰኽራም ድመስሎም። እንታይ ሽሙ ኣሎ ኤፍሬም? ንኣብነት እቲ ስራሕና ናይ ስክሪን ስለ ዝኾነ፣ ንኣብነት ነዚ ገዛ ዝሰርሐ ሰብ ኣሎ፣ ነዳቓይ ገለ ኩሉ ኣሎ። ነዚ ንብረት ነዚ ዝሰርሐ ኣሎ። እዚ በዓል እዚ ንብረት ንኣብነት ፅቡቕ ንብረት እዩ ሰሪሑ ዘሎ፣ ንኩሉ ግዜ ዝፀንሕ። ሓንቲ ሓደ ከዓ ናይ 5 ደቂቕ ኮሜዲ በሎ ዝኾነ ስራሕ ኣብ ቴሌቪዥን ተራእዩ ኣሎ፣ ናይ ስክሪን ማለት እየ። ወይ ደሪፉ ኣሎ ከም ዝበልካዮ ኣብ ኣርቲ ዝሰርሕ ዘሎ። ክልቲኦም ሰኺሮም ብጎደና እንድሕር ሓሊፎም ሰብ ንመን እዩ ዝርኢ? ነቲ ናይ ስክሪን እዩ ዝርኢ። እቲ ዝፈልጥዎ ውሑዳት እዮም። እቶም መሳርሕቱን ስድርኡን ገለ እዮም ዝፈልጥዎ። እቲ ግና ዓለም ዓለም እዩ ዝፈልጦ። እቲ ዘረኣዮ ዘይስነ ምግባራዊ ተግባራት ነቲ ራብሒ ዝኸይድ ወረግ ምስኡ ይዓቢ። ንኣብነት ሲ ንእሽተይ ከሎ ሰኺሩ ዝረኣዮ ሰብ ከም ሰኽራን ክወስዶ። በዚ መፀ ፊልሚ እዚ ደኣ ሓደ ግዜ ከምዚ ነይሩ፣ እዚ ደኣ ሓደ ግዜ ከምዚ ነይሩ እንዳበለ እዩ ክንታሽሙ ክኸውን። ሶ ይብለል እቲ ታሽሙ። ሶ እቲ ናይ ኣብ ኣርቲ ዘሎ ሰብ ሲ ከም ሰቡ እዩ። ከም ሰቡ ክጋገ ክእል ገለ ግና ይራባሕ ናቱ፣ ስለ ዝራባሕ እዩ ናቱ ታሽሙ ኮይኑ እምበር፣ ኣርቲስት ዝኾነ ኩሉ ኣብ ባር ኣቱ ማለት ኣይኮነን። ኣብ ባር ኣትዩ ከዓኒ ይርብሽ ማለት ኣይኮነን። ናቱ ግኑን ስም ስለ ዘሎ እዩ ምናልባት ኮይኑ ይስምዓኒ። ከም ሰብ እዩ። ከም ሰብ እዩ። ያ። ፅቡቅ። ሕራይ ፅቡቅ። ባራት ኣይትኣቱን ኢኻ፣ መስተ እውን ኣይትጥዕምን ኢኻ። ክትዘናጋዕ ኣብ ትደልየሉ እዋን ኣበይ ኢኻ ትዘናጋዕ? ወይ ክትዘናጋዕ ምስ ትሓስብ ኣብ ከመይ ቦታ ትዘናጋዕ? ምስ መን ሰብ ከ? ኦኬ፣ ኣዕሩኽተይ ኣለዉ። ምስኦም ብፍላይ ኣብዚ በዓል ከረን ገለ ፍቱሕ ቦታ ኣሎ፣ ከምዚ ናፃ ተስሙ ኣብ መናፈሻ ገለ ደስ ይብለኒ። ምስኦም ኮፍ ኢለ፣ ነቶም ደቂ ገዛውተይ፣ መተዓቢተይ፣ ኣብ ኣርቲ ዘየለዉ ኣለዉ። ኣርቲስት ከዓ ኣለዉ ምሳይ ዝሰርሑ ገለ። ምስኦም ኮፍ ኢለ ክዘናጋዕ ደስ ይብለኒ። ምስ ደቀይ፣ ምስ ሰበይተይ፣ በዚ ሃዋኪል ደስ ይብለኒ። ዓራባና ታሽሙ ኣለዎ ገለ። እዚ መከላይስ ገለ። ፍሉይ ከምዚ ግሪን ኤርያ ፍቱሕ ዝኾነ ደስ ይብለኒ። ኣብ ከምዚ ቦታ ማለት እየ። እዚ ከዓ ዝኾነ ሰብ ዝፀልኦ ኮይኑ ይስምዓኒ፣ ምክንያቱ ሲ ዋላ መርዓውቲ ኣብኡ እዮም ዝሰኣሉ። ዋላ መርዓውቲ እዮም ዝሰኣሉ። ያ፣ ፅቡቅ ቦታ እዩ። እዋ፣ ናይ ብሓቂ ገማግም ባሕሪ ኸ? እዚ ኣቦ፣ ኣታ ኤፍሬም እንታይ ጌርናካ? መህረፍ ዶ ኮይና? ባ፣ ገማግም ባሕሪ። ፈውስን እዩ ንሱ። እዋ። እንኳዕ እኳ ቀይሕ ባሕሪ ናትና ኮነ። እዋ። ፈውሲ እኮ እዩ። ክትሪኦ ከለኻ እንታይ ትብል ኣለኻ ኢኻ? ገለ ስምዓካ እዩ። ደኺምካ ሓሳባት በዚሕካ እንድሕር ጥቓ እቲ ገምገም ባሕሪ እንድሕር መፂኻ፣ ምስኡ ብውሽጢ ትዕልል ኢኻ፣ ይፈኹሰካ ገለ፣ ጾርካ ኣራጊፍካ ትኸይድ። ደስ ይብለካ፣ ጥዑም። ናይ ብሓቂ። ያ። ብኸዛ ኢንተርቪው ከማን ኣብ ገምገም ባሕሪ ኣብ ገምገም ባሕሪ ገይረ፣ ዋ። ስዑ ስፓኒሽ ምስ ተዛረብና ነው። ገዲፍካ ንክሕምብስ እየ ትብል፣ ንመን ክሓትት? ኣነ ሃለይ ድዩ ወሰክ? ታዲያ። ኣብ ስፖርት ኸ ከመይ? ስፖርት ፍትን ወይ እውን ትነጥፍ ኢኻ? ኣብቲ ናይ ሃመተ ዝነበርኩሉ ግዜ፣ ኣብቲ እዋን ታሽሙ፣ ከምዚ ካራተ ገለ መሃር ነይረ። እዋ። ታይኮንዶ። ሕጂ መንጥቃቅ ኣይነበረካ። እንታይ ኣሎ? እቲ ሪል ክነግረካ ኤፍሬም ሓወይ። ካራቲስታ ይብል የለኹም፣ ቀዳማይ ነገር። እዋ። ድሓር ከዓኒ ካራተ ስነ ምግባር እዩ ዝምህረካ። እዋ። እቲ ወርሒ ተማሃረ ናይ ካራተ እዩ፣ ፊንፊን ዝብሎ። እንተ ጎኒፅካኒ ገለገለ ዝብል። እምበር ኣብ ካራተ እንድሕር ተማሂርካ ትሕትና ኢኻ ትመሃር። እዋ። ብፍላይ ታይኮንዶ ማለት እዩ። እዋ። ትሕትና ከመይ ጌርካ ነብስኻ ትሃንፅ እዩ ታሽሙ። እምበር ናይ ምትህራም ገለ ኣይኮነን። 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 ኣነስ እግሪ ሓዊስካ ኣይትብለኒ። ናይ ኢድ ሓንቲ እዩ። ሕጂ ስፖርት ኣብ ካራተ ትፍትን ኢኻ ማለት እዩ? ነይረ። ሕጂ ኦኬ። ሕጂስ? ምስ ግዜ ቁሩብ ትሬን ገብር ከለኹ ብኡ ደስ ብለኒ። ክንቀሳቐስ ገለ ገለ ምናልባት። ጽቡቕ። ደርፊ ከመይ? ትሰምዕ ዶ? እሰምዕ እወ። ደርፊ ተስተማቕር? እሰምዕ እወ። ዝበዝሐ ግዜኻ ናይ መን ድምፃዊ ደርፊ ትሰምዕ? ናይ እድሪስ ኣሕመድ ዓሊ፣ ወዲ ጉረት ገለ ሰምዐ። ሰምዕ። ናይ ወዲ ትካቦ እውን ሰምዐ። በቃ ሰምዐ ከምዚ። እስኪ ተድንቆ ደራፋይ ኬፍ ትብለሉ? ወዲ ትካቦ ደስ ይብለኒ፣ ወዲ ጉረት ከዓ። ወዲ ትካቦን ወዲ ጉረትን። ብጣዕሚ ፅቡቅ። ትፍትን ዲኻ ደርፊ? ኤፍሬም። ትደርፍ ካይትኸውን ማለት እዩ። ከየባላሽወሎ እሞ። ናይ ዒድ ተስምዐኒ ኢለ። ትደርፍ ኣይትደርፍን? እንታይ ሽሙ ከይፀልወኒ ኣብቲ እንድሕር ደሪፈሲ ዲስላይክ ከይበዝሕ። ላይክ ናይ ማለት እዩ። ሓንቲ ካብ ትፈትዎን ወይ ናይ ወዲ ጎረድ ወይ ናይ ወዲ ትካቦ። ኦኬ፣ ናይ ወዲ ጉረት ክደርፈልካ። እሊክኒ ወዴኒ ሻምኪቱ ይደለየኪ ክቡዳ ሻምኪቱ። ከምዚኣ ኣብ ስምዒት ክትኸውን ዲኻ። ክትስእ ገለ ገለ ኣይብሊ። ናይ ወዲ ትካቦ ከዓ ሓንቲ በቃ ዋላ ንእሽተይ። እታ ዝፈትዋ እዚ ከምዚ ኩሕለይ ትብል፣ ምሻላ ኩሕለይቲ ትብል። እስኪ። ኣንቲ ክደለይቲ ናተይ ኩሕለይቲ ሱፍ ክንክን ንዓይ ክትጥምት ፀሓይ ገለ ትብል። ኣሜዚንግ ንፈትዋ። በላ እዩ ደርፍታቱ። ጥዑም እዩ ድምፅኻ፣ ኣይፈተንካን ኮንካ እምበር ስቱድዮ ኣትዩ ገለ እኮ ከይተጋገየኒ ኤፍሬም፣ ግደፍ ግደፍ። ሕጂ ኣይትግብር ስቱድዮ። ንፓውሎ ደዊለ ግዜ ሓዘለይ ከይብሎ። ዋላ ድገም ከማን ሓንቲ ዋላ ሓንቲ ኣይፀገም ኣሎ ሳላ ስቱድዮ ሎሚ። ብዋዛ ዋዛ ከምዚ ናይ ኮሜዲ ገለ ኣይፀልእን እየ፣ ከምዚ ሜሎድራማ ምሻሎ ኣይፀልእን እየ። ሳሕቲ ኣብቲ ናተይ ኮሜዲ እውን ከምኡ እእቱ እየ። እንሻላ ግና ከምዚ 5 ደቂቕ ሙሉእ ደው ኢልካ በይነይ ክደርፍ እንታይ ኣይ። ድረፍ በጃኻ። ፈትየ ኣለኹ ድምፅኻ። ኣብ እርጋሪ። ተራኢካ ስዒድ ምሽ ክደርፍ ከሎ። ተራኢኒ በቃ። በዚ ከባቢ ናይ ፓውሎ ስቱድዮ ሜጋ ሚክስ ብኡ 10 ግዜ ብኡ ክሓልፍ ገለ ቀሪባ ኣላ፣ ሚክሲንግ ንገብር ኣለና፣ ማስተር ወፂኣ ኣላ ገለ። ብፍላይ ኣብ መጀመርታ ከዓ እዚ ስነ ጥበብ የሕምመካ እዩ። ብዙሕ ሰብ ኣብ መጀመርትኡ ሰላምታ ልውጥ። ስዒድ ሓወይ ደሓን ዶ፣ ከመይ ቀኒኻ ገለ ነበረት። ሰላማት ስዒድ። ኣይጥምተካን ከማን ናብ ዝኾነ። እወ፣ ቢዚ በቃ ክኸውን ከም ሽዑ ግን ጽቡቕ ነገሩ ይለምዶ እዩ። ይለምዶ ሽዑ ትምለስ ናብታ ቀዳመይቲ። ስዒድ ሓወይ ትቕየር። ተራ ምዃኑ ትፈልጥ ዳሕራይ፣ እወ። እምበር ከም ይርድኦ እዩ እምበር ኣብ መጀመርታ ብዙሕ ሰብ ይጋገ እዩ። ወረ ገሊኡ ሰላም እንደ ይብል ዝኾን። ምዚ ዘረባ ኣምፂኻ ኤፍሬም ሓወይ። እዚ ስኽራን ኣሎ። ናይ መስተ ብለካ ኣለኹ፣ ናይ ጣቕዒት። እዚ ኦልሬዲ ኣብ ስፖርተኛታት፣ ኣብ ኣርቲስቲ ዝረአ እዩ ሳሕቲ። ከመይ እዩ ንኣብነት ብጣቕዒት ዝሰኸረ ሰብ ክምለስ ከቢድ እዩ። እንታይ ይመስሎ? ንኣብነት ፊልሚ ድዩ ሰሪሑ፣ ደሪፉ ድዩ፣ ሙዚቃ ሃሪሙ ድዩ ገለ ብጣዕሚ ጽቡቕ ገለ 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 ምስ ተባህለ ከምዚ በቃ ንስኻሲ ናይ መወዳእታ ዝበለጽካ ኣርቲስት ኢኻ ተባህለ ኮይኑ ይስምዖ ብጌጋ። ጌጋ ርድኢት ይሕዝ። ሳሕቲ ዘጋጥም እዩ። ብጣቕዒት ዝሰኽሩ ሰባት ኣይሰኣኑን ይኾኑ ኣብ ኣርቲ። ሕጂ ከም ዝበልካዮ እንታ ሽሙ ይቕየር። ክዋሳእ ይጅምር። ናይ ህቡብ ዓይነት ሰብ ተዋስኦ ይጅምር። በፍንጭኡ ክጥምት ገለ ኣሎ። ሰላም ገለ ይጅምር። ዳሕራይ ግና ከም ዝበልካዮ ኣብታ ናይ ብሓቂ ክምለስ ይኸውን ይኽእል ዕድል እንድሕር ገይሩ። እንተዘይኮነ ብኡ ገይሩ ታሽሙ ክኸውን እዩ። ዘስርሖ ሰብ የለን፣ ዝርእየሉ ሰብ ከዓ የለን። ሶ ነቶም ጀመርቲ ከምዚ ኸማይ ማለት እዩ ኣብ ኣርቲ ካብ ከምዚ ክጥንቀቑ ከም ዘለዎም በዚ ኣጋጣሚ እዚ ክላበዎም ደሊ። ምክንያቱ እዚ ሰብ እንድሕር ኣድነቒካ ሓላፍነት ይህበካ ኣሎ። ካብዛ ሎሚ ሰሪሕካ ጽብቕቲ እንድያ፣ ካብዛ ናይ ሎሚ ጽብቕ ከዓ ንጽባሕ ካባኻ ንጽበ ኣለና ይብለካ ኣሎ እምበር ኦልሬዲ ወዲእካ ኣለኻ፣ ጽቡቕ እዩ፣ ከላስ ይብለካ የለን። ከምዚ ኮይኑ ይስምዓኒ። ናይ ብሓቂ። እቲ ዝኸፍአ ሕማም ከዓ ስኽራን እዩ። እዚ ክንብሎ ዝጸናሕና ናይ ጣቕዒት ስኽራን። መጀመርታ ሰብ ክሰክር ይኽእል እዩ ደሓን ስለ ዘይፈልጦ። መጀመርታ ቀልጢፍካ እንተዘይተመሊስካ ግን እንተዘይለሚድካዮ ጣቕዒት ሓደ ደይ ንስኻ ኢኻ ትኾን። ሱቕ ኢልካ ኢኻ ትውትት። ትውትት ኢኻ ትውትት። እቲ ሕብረተሰብ ዝህበካ ቦታ ኣብ ውሽጡን እቲ ስኻ ኣብ ርእስኻ ትስእሎ ስእልን ደይራኸብ ክኸውን እሞ ከምዚ ኣብ ሕልሚ ትነብር። እወ፣ ከምዚ መድሃኒት ናይ ኮሮና ዝረኸብካ ይስምዓካ። በቃ ኣብ ሕልሚ ትነብር። በቃ ሱቕ ኢልካ ከምዚ ፋንታዝያ ዝኾነ ህይወት ኢኻ ትነብር ማለት እዩ። ዘይከውን ነገር ይኸውን ማለት እዩ። ስለዚ በዚ ኣጋጣሚ ንኣርቲስት ክትብሎም ዕድል ክበካ እየ። ዝኾነ ክትብሎም ትደሊ? ብፍላይ ከዓ ነዞም ዝጅምሩ ዘለዉ እቲ ዝነበረ እኳ ቀልጢፉ ወይ ምለስ ወይ ከዓ እቲ ከም ዝበልካ ኤፍሬም ሓወይ፣ እቲ ዝጅምር ዘሎ ቀዳማይ ነገር ምንባብ ከድልዮ እዩ፣ ፊልምታት ምርኣይ ከድልዮ እዩ። ዘይተፈላለየ ፊልምታት ክርኢ ኣለዎ፣ ከስተማቕር ኣለዎ፣ ከንብብ ከኣ ኣለዎ፣ ክፈልጥ ምእንታን። ከድንቕ ከኣ ኣለዎ። ነብሱ መሓሮ በየነ ሃይለ ኣብ ሓንቲ መቕደም ናይ መጽሓፉ እንታይ ኢሉ ነይሩ? ኣብ እዚ ትጽቢት ባህጉ ዶ ትኸውን ምናልባት ናይ ምድናቕ ታሽሙ ዘቋረጸ ሰብ በቃ ወዲኡ መይቱ ማለት እዩ። ሰብ ከድንቕ ኣለዎ። ኣወንታዊ ማለት እዩ። ሓቀኛ ምድናቕ ጽቡቕ ንሰርሐ ናይ ብሓቂ ጽቡቕ ሰሪሕካ ደስ ኢላትኒ ብፍላይ እታ ከምዚኣ ክብል ኣለዎ። ምድናቕ ታሽሙ እዩ። ጽቡቕ እዩ። ኣብ ህዝብና ኣሎ። ኣብ ኣርቲስት ብዙሕ ግና ኣይርከብን እዩ። ይቁጥብዎ እዮም። ስለምንታይ? ነቲ ናትካ ስራሕ ጥራሕ ትዕቢ። እወ ኣይፈልጥን። ስለምንታይ? ኣለዉ ዘድንቑ ግና ብፐርሰንት እንተሪኢኻዮ ኣሎ እቲ ናይ ምድናቕ ቁሩብ ከም ባህሊ ክህልወና ኣለዎ። እቶም ብሕጂ ዝጅምሩ ድማ እዚ ለበዋ ክህቦም ደስ ይብለኒ። ብጣዕሚ ጽቡቕ። እሞ ስዒደይ ርሑስ ዒድ። ጽቡቕ ማሻላ ደስ ዘብል ዒድ። ንስኻ እውን ኣብ ዒድ ኢኻ ኣውደ ዓመት ኢኻ ዘለኻ። ርሑስ ኣውደ ዓመት ሓቢቢ። ንዓኻ። ክቡራት ተኸታተልቲ መደባት ሙላሄር ቲቪ ዕላልና ከም ትሪእዎ ኣለኹም ብምኽንያት ዒድ ከምኡ ብምኽንያት ኣውደ ዓመት እዩ። ርሑስ ዒድ ርሑስ ኣውደ ዓመት እናበልኩ ክሳብ መወዳእታ ተኸታተሉና። Orion TV.